راديو إيرنا على توزينا تكال هكدف زغنين بولن كلتي كابوت أي هاجرات نابير تراز كاد زنبر شرفن حوالان بحيث وكم زلو تفليتو تتكال نتيب ويسترن يونيون ناب بانك إيرتراز كاد زنبر ناي حوالا مسرح كم زتحلالخ بمقبار أبزو وانزي بتن هكدف تكال تراي كم زغون جير ولا እቶም ኣብዚ ሕጋዊ ሓዋላት ዋፊሮም ዝጸንሑ ዝተፈላለዩ ወገናት እውን ኣብዚ እዋን እዚ ብመንገዲ ወከልቲ ህግደፍ ኣቢሎም ናብ ሂምቦል ይልእክዎ ከም ዘለዉ ተሓቢሩ ኣብ ውሽጢ ሃገር እውን ሂምቦል ነቶም ገንዘብ ዝተሓወለሎም ሰባት ድሕሪ ነዊሕ ኮለልን ገልጣዕታዕን ይህቦም ምህላው ምንጭታት ኤረና ኣረጋጊጾም ዝተሓወለሎም ገንዘብ ብኮለልን ገልጣዕታዕን ከውፅኡ ዘይከኣሉ ብስም ደቆም ወይ መቕርቦም ንምቕያር ኣብ ዝሓትሉ ድማ ሂምቦልን ወከልቱን ተወሳኺ $10 ክፍሊት ይሓትዎ ምህላዎም ኣቃሊዖም ብጉልባብ ኮሮና ቫይረስ ብዙሕ ትካላት ደስ ኪሉ ምስ ምህላው ካብ ከተማታት ወፃኢ ንዝርከቡ ስድራ ቤታት ብዝያዳ ቢዩስ ይርከብ መንግስቲ ንዑደት ባጢራ ናቕፋ ደሪቱ ንመጠን ሸርፊ $1 ኣሜሪካ ናብ 15 ናቕፋ እኳ እንተውረዶ ምስ ዕዳጋታት ክሳነ ስለ ዘይከኣለ ዋላ እውን እቲ ክሕወለሉ ዝኽእል ከፋል ህዝቢ ናይ ምዕዳግ ዓቕሙ ናብ ዝተሓተ ደረጃ ወሪዱ ይርከብ ኣብ ርእሲ እዚ መሰረታዊ መግብታት ምስ ዘይምህላው ኣብ ሓያሎ ስድራ ቤታት ኤርትራ ናይ ጥሜት ሓደጋን ጸላልዩ ከም ዘሎ ብሰፊሑ ይግለጽ ህግደፍ ኩልቲ ኣብ ወፃኢ ሃገራት ዝእከብ ዘሎ ገንዘብ ኣብ ሩስያ ናብ ዝርከብ ጋዝፕሮም ባንክ የሰጋግሮ ከም ዘሎ ይፍለጥ ንኤርትራ ን29 ዓመታት ዝመርሕ ዘሎ ውድብ ህግደፍ ትካላዊ ንጥፈታት መንግስቲ ከም ዝዳኸም ብምግባር ንህዝብን ሃገርን ተጸበይቱ ገይርዎም ይርከብ ኣብ ኢትዮጵያ ንቕስለት ድምፃዊ ሃጫሉ ሁንዴሳ ስዒቡ ኣብ ዝተወልዐ ናይ ብሄር ናዕቢ ብውሕዱ 50 ሰባት ከም ዝቐትሉ መግለጺ ክልል ኦሮሞ ፍሊጡ ኣብቲ ናዕቢ ቁፅሮም ዘይተጠቕሱ ብዙሓት ከም ዝቆሰሉ ኣፈኛ ክልላዊ መንግስቲ ኦሮሞ ጌታቸው ባልቻ ኣረጋጊጹ ይኹን እምበር ኣብቲ ዝካየድ ዘሎ ናዕቢ ናይ ዝሞቱ ብዝሒ ሰባት ካብቲ ብክልላዊ መንግስቲ ዝወሃብ ዘሎ መግለጺ ከም ዝዛይድ ብዝተፈላለዩ ወገናት ኣብ ማሕበራዊ ሚድያታት ይቀላሕ ኣሎ መንግስቲ ኢትዮጵያ ነቲ እናተጓሃረ ዝመጽእ ዘሎ ናዕቢ ንምቁፅጻር ኣገልግሎት ኢንተርኔት ብምዕጻው ናዕቢ ኣሳዊራ ንዝበላ መደበር ቴሌቭዥን ኦሮሞ ሚድያ ኔትወርክ እውን ሓያሎ ኣባላታ ቀይዱሎ ኣብ ርእሲ እዚ መንግስቲ ምስ ናዕቢ ተተሓሒዙ ዓሰርተታት ሰባት ብኣልማማ ይኣስር ከም ዘሎ ዝተፈላለዩ ምንጭታት ዜና ካብ ኣዲስ ኣበባ ኣረጋጊጾም 1 ሚልዮን በርሚል ነዳዲ ጽዒና ን5 ዓመታት ኣብ ቅዒ ባሕሪ መዐሸጊ ዝሰኣነት መርከብ ክትፍንጀር ከም እትኽእል ሕቡራት ሃገራት ኣጠንቂቑ እታ ንብረት መንግስቲ የመን ዝኾነት መርከብ ኣብ 2015 ነዳዲ ጽዒና ኣብ እትብገሰሉ ዝነበረት እዋን ስዑድ ዓረብን መሻርክታን ኣብ ልዕሊ የመን ብዘጽንዕኦ እገዳያ ኣብ ቅዒ ባሕሪ ተዓጊታ ደው ኢላ እታ መርከብ ጽዒናቶ ዘላ ነዳዲ ከተራግፍ ብመንጎኝነት ሕቡራት ሃገራትን ሕብረት ኤውሮጳን ዝተኻየደ ጻዕርታት ክሰምር ዘይምኽኣሉ ምኽንያት ሕትን ናይ ስዑድ መላፍንትን ሓድሕዶም እዮም ዝካሰሱ ኣልሑቲ ኣሳት $80 ሚልዮን ዝግመት ዋጋ ናይቲ ነዳዲ ክኽፈሎ እዩ ዝሓትት ኣብዚ እዋን እዚ እታ መርከብ ኣብ ሕማቕ ኩነታት ከም እትርከብ መጠንቀቕታ ዘቕርብ ዘሎ ሕቡራት ሃገራት ላሕኩይ ነዳዲ የጋጥማ ብምህላው ከይትፍንጀር ስጋቱ ገሊጹ 1 ሚልዮን በርሚል ዝኣክል ነዳዲ ኣብ ቅዒ ባሕሪ እንተፈሲሱ ኣብ ኣከባቢ ከቢድ ዕንወት ከውርድ ከም ዝኽእል እውን ኣጠንቂቑ እዩ ዜና ኣብዚ ይፍጸም راديو إيرنا دقمنا لباو سلامتا نقربلكم كبرات تختلت مدبنا قاتلو زقربلكم مدب تحمس حموس زقرب مدب انتايك يبهال الليو كتكتاتلونا بخبرنا عدم إذاعة إيرنا الدولية صوت أريتري مستقل راديو إيرنا ناصا دمص إيرتراويان ورح سنة قد متمال سلوس تزازيما كوينو قنا بمغنيات إسرا سنة مع التساماتات إيرترا نقولو أبدا نبر هزبي أمر رخبي بزوهانن محبراو ميدياتاتن كبيد رزين زخري قديفاتو لحليفة برقت بزوحات سوات بزا لوم عمس زخر سماتات إيرترا كساب كندي بزوح إيرتراوي بزعبا هزبون هاجرون لومون يحسبن إكالسن مهلاو أمسكيرو خبهال إكال أبزا حلفا 10 ዓመታት ጉዳይ ገድልን ሰማዕታት ኤርትራን ብሰንኪዚ ኣብ ኤርትራ ውሽጢ ዘሎ ሩኡይ ወፅዓ ጣዕሚ መቐረትን ሓርነትን ሰላምን ሃሲሱ ዳርጋ ጸልሚት ይርከብ
ገድሊ ወፊሮም ናጽነት ኤርትራ እኳ እንተረጋገጹ ዲሞክራስን ፍትሕን ግና ኣባይታ ክትግበር ህግደፍ ብምሕሳሙ ካብኡ ሓሊፉ ፍትሕን ፍርድን ስለ ዝተጠልሙ መንእስያት ዓዲ ገዲፎም ናብ ስደት ክነፍጹ ተገዲዶም ኣለዉ። ስለዚ ድማ ብዛዕባ ሕሉፍ ታሪኽ ጅግንነትን መስዋዕትን ገድሊ ኤርትራ ክሰምዑ ድሌትን ባህግን ኣጥፊኦም ብመንነቶም ድማ ክሓፍሩ ጀሚሮም ኣለዉ። ነዚ እዋናዊ ግድል ከም ጽቡቕ ኣጋጣሚ ተጠቂሞም ነቲ የዋህ መንእሰይ ገድሊ ኤርትራ ንብላሽ ወይ ንኾንቱ ደም ንጹሃት ደቂ ህዝቢ ጥፊኡ ትርጉም ዘይብሉ ገድሊ ን30 ዓመት ኣካይዱ ኸብቅዕ ንህዝቢ ኤርትራ መሊሱ ካብቲ ኣብ ግዜ ደርጊ ዝነበሮ ዝገደደ ኣርዑት ባርነት ክጸውር ኣገዲድዎ ይርከብ ብምባል እቲ ዝሓሸ ከምቲ ናይ ቀደም ምስ ኢትዮጵያ ምሕባር ወይ ድማ ምስ ትግራይ ካልእ ናይ ትግራይ ትግርኛ መንግስቲ ምምስራት ይበልጽ ብምባል ካልእ ኣባይታ ክትግበር ዘይከኣል ብሉይ ኣማራጺ ናይ ፖለቲካ ምጽኦም ንሓያሎ ከስድዕዎም ክኢሎም እዮም። በዝን ክንዲ ዝንድማዩ ርዝነትን ክብደትን መስዋዕቲ ደቂ ኤርትራ ክፎኩስን ክርስዓን ጀሚሩ ዝነበረ እቲ ካልኣይ ኣገዳሲ ነጥቢ ድማ ሰብ ካብ ተሰዊኡ ምእንቲ ሃገር በጃ ተኸፊሉ ዝውሃቦ ክብረትን ንስድራ ቤቱ ዝውሃብ ደበስን ምስቲ ካብ ገድሊ ሃዲሙ ኣብ ስደት ኮይኑ ናብሩኡን ስድራ ቤቱን ዘመሓየሸሞ ናብ ኤርትራ ተመሊሱ ደጋፊ ህግደፍ ኮይኑ ዝረኸቦ ክብረት ክነጻጸር ከሎ ካብ ምግዳል ምውድልዳል ዝብል ኣምር ዋጋ ወሲኹ ኣብቲ ሕብረተሰብ ክረአ ኽኢሉ እዩ። ስለዚ ድማ ካብ ውሽጢ ሃገር ኮንካ ነቲ ዕለታዊ ዘጋጥመካ ፖለቲካውን ማሕበራውን ዕንቅፋታት በዲህካ ብቓልሲ ትሰግሮ ናብ ስደት ኣምሪሕካ ኣብዚ ዓድኻን ዓውድኻን ከም ካልኣይ ዜጋ እንዳተቆጸርካ ባህ ከይበለካ መንፈሳዊ ዕግበት ዘይብሉ ናብራ ክትነብር ትቕሰብ ማለት እዩ። እዚ ስጋዊ ወይ ግዳማዊ ናብራ ስድራኻ ምቕያር ይሓይሽ ዝብል ነዊሕ ዘየሰጉም ሓሳብ ዳርጋ ንኹሉ ኤርትራዊ ሒጦ ይርከብ ኣሎ። ብፍላይ ኣብዘን ዝሓለፋ 15 ዓመታት ዳርጋ ኩሉ መንእሰይ ተጓሕጒሑ ክወፅእ ክኢሉ እዩ። ኮይኑ ግና ኩሉ እቲ ናይ ምዕራብ ዓለም ርጉእን ሰላማውን ጣዕሚ ህይወት እንተተዋህቦካ ግና ኣብ ሃገርካ ዝርከብ ክብረት ካብ መግብን ክዳንን መጽለልን ከም ዝበልጽ ንኹሉ ስደተኛ ብማዕረ ተሰቂርዎ ይርከብ። ካብ ዓዱ ብምፍላይ ድማ ናፍቆት ህዝቡ ስለ ዝሓመሶ ዳርጋ ካብ ንቡር ህይወት ወፃእ ኮይኑ ብዝተፈላለዩ ስነ-ኣእምራዊ ሕማማት ዝሽገር ሰብ ቁጥሩ ቀሊል ኣይኮነን። ናብዚ ኩሉ ዘውድቆ ድማ ድሕሪ ነዊሕ እዋን ህግደፍ ምዃኑ ኣጸቢቑ ስለ ዝበርሃሉ ከም ብሓድሽ ሕድሪ ስውኣቱ ኸቢሩ ተቓሊሱ ናብ ዓዱ ክምለስ ከም ዝወሰነ እዛ ናይ ትማሊ ሰነ ኣብ ስደት ኣብ ኢንተርነት ዝተባዕለት 20 ሰነ ጽብቕቲ ምስክር እያ። ኩሉ ብሃገሩ ዝሓስብ ሰብ ናይ ስውኣቱ ስእሊ ብምጥቃዕ ብግጥምን ብዝተፈላለዩ መብጽዓን ዝሕድሱ ዜማታትን መደረታትን ብምስማዕ ንሓድሕዱ ክደዓዓስን ክትጸናንዓን ክትርኢ ከለኻ ኤርትራውነት ኣብ ክንዲ ዝጠፍእ ይኹላዕ ከም ዘሎን ሽሕ እኳ እንተደንጐ ፍትሒ ግና ከም ዘይተርፍ እንዳተጋህደ ዝረኣየሉ ዘሎ ግዜ ኮይኑ ንረኽቦ። እቲ ካልእ ኣገዳስን ወሳንን ንምሕዳስ መዓልቲ ስውኣት ድማ ናይ ህግደፍ ንዕቀት ኣብ ልዕሊ ህዝቢ ኤርትራ እዩ። ብፍላይ ድማ ብውልቀ መላኽነቱ ዝልለ መራሒ ኤርትራ ኣቶ ኢሳያስ ኣፈወርቂ ኣብ ኣዳራሽ ምምሕዳር ከተማ ኣስመራ 8 ሐምለ 2018 ኣብ ቅድሚ ልኡኻት ኢትዮጵያ ምስክርነቱ ኣብ ዝህበሉ ዝነበረ ግዜ ኣይከሰርናን ብምባል ዝመደሮ መደረ ንህዝቢ ኤርትራ ክልተ ግዜ ንክሓስብ ዕድል ሂቦ እዩ። ሎሚ ኣብዚ ሕጂ ዘለናዮ ግን ኣይከሰርናን ኣይጠፍኣናን ንብረትና ብምሉኡ መሊስና ኤርትራ ህይወት 10 ኣሽሓት ደቃ ዝወሰደ ኩናት ከተካይድ ኢሳያስ ባዕሉ ቀሲብዋ ከብቅዕ ሃገር ብቁጠባ ክትርመስ ዝገብር ጉጉይ መንገዲ ወሲድዋ ከብቅዕ ኣይከሰርናን ምባሉ ንህዝቢ ኤርትራ ኣብ ቁስሉ ጨው ምንስናስ ኮይኑ ተረኺቦ። ስለዚ ድማ ህዝቢ ኣብ ስደት ዘለዎ ፍልልያቱ እንዳጽበበ ካብ ግዳምን ውሽጥን ዝመጾ ተጸባእነት እንዳወገደ ብብስለትን ፍልጠትን ሕድሪ ስውኣቱ ብግብሪ ከተግብር ቃልሱ ብዝተፈላለዩ መንገዲ ኣብ ምሕያል ይርከብ ኣሎ እንዳበልና በዛት ስዕብ ግጥሚ ብምኽንያት 20 ሰነ ይቕሬታ ስውእቲ ትብል ናይ ገጣሚት ይርግኣለም ፍስሓ ተጋበዞ። ይቕረታ ስውእቲ ኣቦታ ዝኽርኺ ጠጥዋፍና ሒዝና እንተተጸቢኽሞ እንተሲኢንክና ዓቤለኻ ዓቤለኺ ዓቤለኹም እንተኾይኑ ሕቶኺ ንሕና ደኣ ኣበይ ዘይንህሉ ኣብዚ ናብትን ኣለና ፈቐዶ ትዝሓለፍኩሞ መሊስና ንኸዶ ቃልስኹም ሕልፈትኩም ናብራኹም ንደግሞ እታ ሃገር ንቡር ሓሪምዋ እታ ስድራ ንቡር ርሒቕዋ ኣብ እለዋ ብሓንሳብ ይዓንዋ እንተውሒድና ንብዓት እንተኽፊእና ዕሊ እንተንእስና ጥዋፍ እንተውሒድና ዝኽሪ ይቕረታ ስውእቲ ናትና 20 ሰነ ኣይኮነትን ሓንቲ
دحر مختام قدلي زوسد الفي دحر مولاد حجر دحر دمس حزبي يمتص زيبلنايو زي تتصبنايو انكو عيت سمعو وتزخونايو كندي حزن مسيو كندي إسرع سنة إلتن ورحتن إنا أيايرا مسكرم نلك إس نايز تصورو نايز تجاويو نايز تأثرو تكمتي نحزن نايزي قبرنا يوم أبسهران بحر نايز قبضنا يوم بتازو وصوا دهاي كي قبرو هيوتم كدحنو بموت استقطو نايدم مخاء زربا يولن صوي خاي ودأن به خاي وصأن شاطئات الحوم ما أدات صموا قبل أن دنبئان قري مسكنوا نقوه بخيات مشت قزامي قلبان نابرأن ناخوني انتاي زد صب اللوع عسرا سنة عمت ملو أبزخري عزلا صب صباح مسنبحات معلا بخرهي باس مستمن إلا عدي إرترا عدي يقول إرترا زي دمس راديو إيرناي نابز قصل تحستونا كنسغاغركم مچم نهزب إرترا أوانا وكرفح نابرا صوي خاي ودأنيو علم بعلما نمعالتي سلسته غزي مبلع كيلات اللوب زلا غزي نعنا غنا حنساب مبلع برقو خيكوننا نفرحالو غزي نابصحنا إذا بسنكي سنفنانا زي كونس بسنكي هقدف زنبرو قس بقس زقتل محدرا زبقسيو هقدف سلطان كاب زحج جميرو هزب إرترا أوفيلو قراسن جيرا بلعي فلتن أب كندوس عمت متأ كم نايت انت نغستات ناب كينات زمرح نغاريت انداد السقة مسكولن قروابتنا أب كينات تشميمو ما أليا زيبولو هزب النبرتن كم زبادم دماغيرو عمت متأ استفل على يوم سمسات اندافت أرى نا هزب إرترا نبرتن مورالن اندازمته هزب تحت نبور كم زحسبن بزعبا دحنتون تعنقون كم زي قدسن زي حتى تنجيرو رميس والله لومي كلو تنكولنيا وديتاتو أبسنق حلقوان دما إنهو نعو زمتش نهزب عالم قنا زبهرر حمام لبدا كورونا كتفيلولو بس دما مسكين هزبنا نتابخن دايما كران شقرن زرخباز نبرق والراسباني بسم كوفيد 19 كاب جزء في حتيلو 50 قصاقص بمكبار بزي تأوجلو تقميت تعاطيفوك موت بقبري سرحلولو زركابو أبدا جزلو هزبي بجنزب كونت تلقاقفة ناب عداقا خينو كشمت يشقر مهلاو تفليتو بت واحدي هالخت نقرات بت دما صنع مقوط صار من قسقس هزبي نبور شمته ككايد اي كالن زركبن ابدو سودان زركبا عدتات كم زحشا تقليصو كوينو غناني حوالان بانكن اغلغلوت تقليلو ابيدو زاتو هقدف نتوم ابرحو كتماتات زركبو هزبي ገንዘቦም አይበጽሐሎም እንዮ ስለዚ ካብ ዘመድ ዝተላእከት $100 ኮስቱ ወርሒ ከም ዝጽበዩ በተደጋጋሚ ክግለጽ ጸኒሖ مرح هقدف أب كندي كم توم كالوت مرحت علمنا أب زفتان أوان نهزبو مكران شجرن كرئي مز مينستراتون أما حدرتون عدنا بعدي كتمان أب كتماز بتصح بأنت أرو نبزي ملكتون قدام الناس يوهابون نبقروا بتي حجرات بمتكوار نإيرترات أجمات كم مفتاح بخير يركب أورا زحمم دما سبب سلطانات نايمجش عدل اللوم تقينو سلمنتا هزبي مشفني أفنا فنجان وي ماسك ستأكيمو علتا وانينو ككايد زي قدف زبل حطو كاب هزبي واترو إلا عليو كم أبنت بريزيدنت إيرترا أبي 25 سنة نابهاجر السودان مبصحفة تينونيرو اتماقشا هتوصنت هاي نبورون زمدنا كلتين هاجرات أبنبور كم زلو أبايتا زلو حقتاتي مسكر سلمنتا دقا مرح تقدف ناب سودان أمرحهم زبل بوليتيكا وحطو نزم الكتوم تنتنتي نقدفو كوينو قنا بريزيدنت بأير كجيش كاب كأله سلمنتاي دوب كلتين هاجرات تخفيتو نقداوي نطفتات ككايد زي قبر زبل حطو غلعال باريا وخوينو اتمال سدما كقليلن نتصورينيو بحصر زبالة زلو منقستي نابرا هزبي كعرن كمحايشن دليتي بلون دليتو نهزبي إيرترا بقطبا جوهو حيسكا سلطانكا من نواح كم سلتحيزو نهاجر زمرح سلازخونة بزعبا نهزبي إيرترا تقميت حمام دخنت فعراز هو ما يكونن هزبي إيرترا بعلو في التحكمة زقبو ساعات مأكالو بزوح زراربا يكونن يبلو تعذبتي
إذاعة الرنا الدولية صوت أريتري مستقل. راديو إيرنا ناصا دمص إرتراويان ኣብ ስደት ዝርከቡ ተቃውምቲ ሓይልታት ኤርትራውያን ካብ ንኡሳን ተቃውምቲ ናብ ብዙሓን ወሰንቲ ኮይኖም ካብ ዝግስግሱ ብውሕዱ 2 ዓመት ገይሮም ኣለዉ። ሓጹራት ህግደፍ ካብ ዝፈርስ ወሃዮታቱ ደኺሞም ምንቃሕ ዓብዮም ኣለዉ። ስለዚ እቲ ዘይተርፍ ዝመጽእ መሪሕነት መን ይረከብ ዝብል ሕቶም ዝተላዕለ ነቲ ቦታ ዝትክእ መራሒ ኣብ ምድላይ ንኹሉ ዝዕግብ ፖለቲከኛ ንምርካብ ዘጸግም ኮይኑ ከም ዘሎ ብዙሓት ኣብ ናይ ኤርትራ ፖለቲካ ብዕምቆት ዝከታተሉ ኤርትራውያን ይሰማምዑ። እዛ ሕቶ ኣብ ዝተፈትሓትሉ መዓልቲ ማለት ሓደ ህቡብ ብኹሉ ተቐባልነት ዘለዎ መራሒ ዝተረኽበሉ ዕለት ዕምሪ ስልጣን ኣቶ ኢሳያስ አፈወርቂ ከም ዘብቅዕ ብዙሓት ይሰማምዑሉ እንዳበልና ንሎሚ ዘዳለናዮ እንታይ ከ ይበሃል ኣሎ ዝብል ሓፂር መደብና በዚ ተዛዚሙሎ። ዝመጽእ ዘሎ ሰሙን ተመሳሳሊ ትሕዝቶ ሒዝና ክሳብ ንረኽብ ሰሰናዮ ንምንየልኩም። راديو إيرنا